سلام إذا خبركم فتواتن بيسبنا الشانال كم يتخونوا لمون كم تلمود فالي زبلو زعباتات نباهم أكبر لكم أب العلي تفتنتي تمهارو حسر تغلت كفلي قفا كامز تفتسمه تفليت لهم سراوي تقراي حدش من قصاص كامز جبران بأنفات رايا كينات نمجمر كل متدروا مدلواتو كامز زمانه تفليت لهم بوجن محاور تجارو سمين أمريكا ما تسأن كاب تقراي حيل سلام سراوي حرامريت تقراين كلته تسأرتي زخونو مجلسي كامز وزونه تفليت لهم أتي بتعمي زحزن زينا دمها أب كتما مقالة سمين كفلة كتما قشت لاجئين كتنا عدي مسجان كجفو كبلو من سي تكويسهم كم زقتلوهم تفليت لهم بأركس كبراتن فتواتن تختاتلتنا أزي أمون كالوتون زحزنا يوم زعباتات بزرزر نباهم كنبل الكمينا كسب موداتا حابيركمنا كتصنحو علمنا كوينو زي channel نخعبي زي فيديو دما نبخلوتن خبصح لايك شير كومنت بعبي دما سبسكرايب بمقبار الجمر ويهم أب العلي تفتنتي تومهارو عسر تغلت كفلين قفا كم استفزأما تفليت لهم أب ينفرس أخصوم هنا على عسر تغلت كفلي هاجراوي فتنا وديهم بمكينة نجازهم يملسوا نزنبرو تفتنت كفل عسر تغلتهم قفا كم استفزأما لهم تسمع لهم لومي على 20 شدشن حملة قلتش عسر شو منتي عام تمرات بكتما وغرماراي أبيلهم نبجازهم يخوضوا زنبرو تفتنت عطقات دبروسيان كعب مكينا وريدوم قفيفهم كم زلو تفليت لهم أب العلي تمهارو زقبر زول لقفان مأسارن بقولت في الدوك بالدما كنا يكل دمسي كخوني قبعته بهاي لهم سراوي تقراي حدش من قصاص كم زقبره تفليت لهم أب كتما جرجر زنبره سراوي تقراي كله تلعيلو نابوسن عفار كبابي بيصبر أو عشت كلينتو عارف كم زركبن كلهم موبايلهم من كركبو تنجر ومن تخون زخوني خون شغط وين كيجزو تعزيزهم كم زل لو كابتي بوتا زبصحنا حابريتا ايو اتي بتعمي زقرم عب چرچر اتي ناي ولقه نبرتهم عب زامن وسب غزا كقمطو خلو ناب دحريت كندف اسلن خل بر نبرتنا قلطيفنا بحوي اقاصلو እና በሉ ድማ ያቃጭልዎም ከም ዘለው ተፈሊጥሎም بتوساخون عند أوجل دحرة بأنفترة يكونت نمجمر كل وتدراوي مدلوات كم زمن عبتي كبابي زلو حيلتات أب لعل تنقع كم زركوبن تفليت لهم لومي علت 26 حملة خلتش 10 شمنتي عم تمرات ساعة حموشن 20 حموشن كبابي ماي كب ماي تشو بمسمر عد شو بزبصت زوها سوات انصار نفاريت برس زعنت بقصلي بحري زاف كشفينه حنت اورال مكينه وحدات وتدرات اسعبان أنفتهم مخني أمري حكم زلا استفلت كوينهم كاب تمالي جميرون أب وسن رايا مدافع زوها سوس أنصار نفرتن برتاتن تانكتاتن نايم قراب مودابن سرحتي ككايد مصنحو يذكريهم بتوسخي أبلات سنترال كوماند أزستي جنباراتن كاب تمالي علت 25 ورح 10 شمونتي عام تمرات جميركم أب شررينا جنبار زول عخموجن كالوت زعباتن عملكيتهم أب كفله كتما عد حقي أب زركب نايف سها منجوس منوري جزا تأكيكم كم زلخم إن تكايدو زلخم أخباتات تحلفهم زلخم سنتات أطفي خانة مدفع مخانم كاوشتهم نسوم عسل زلنا زي نجرز ما دو تبلو أدلكم كبل جت أشور داكم استزارة بتفليت لهم هتص ملأختي من السرق جت أشور داون مقدم النت ملأختي نمرحت سراويت تجراي كم زل أخلهم من زحشة والتدراوي فلتت كم تونن بممان زحشة تجراين هزب زتك مسانة كم توسنوم متجبأ نيرم حدنا تزب تجراين زري كانوا برهان فانون لعلي هول دما نشعبي امين كاف خران جهران حزبينا بحدغا كم توصاي تمصو واحد لوط يلن كبل كم استزاربن دبرصيون فتلن مريحهم جتاچو اسفا منجد نحبركم بغفا اجد اسجدادن 4 كيلو كنملس زبل مهوتات قالطيفكم كتغدفو كم زلكم انم أب وشتهم زجبر كله حدش زبهالو معبالاتن حابريتاتن كلهم أب إيدنا يأتوا مهلاهم دما كتفولت إقباءكم كبل كم استزاربه تفليت لهم بتوساخون بوجن محبر تجارو سيمين أمريكا بشم حزب تجراين انت كساس زوص زولو مجلساتن زكايد زولو سرحتن كاب حق اني حزباوي علامه وصاي كوينون ولقاون جوجلاون ربحات طرح زغلغل مخان بترغاغمي بغلصي تراييوم ازي بشم محبر تجارو سيمين امريكا ماسا زوص مجلسين نتي لعل 5 عامات عمكران سقاين صنح حزب تجراي زدليو زلاق سلام دغم هنصان زيكونس نتي ناب كالي هلقتين كويناتن زمرح زولو ني حوحات جوجلاو بوليتيكاو دليت طراح زدغف يكبل تزاريبولم حزب تجراي
ኣብዚ ሕዚ እዋን ዘድልዮ ዘሎ ሰላም ናይ ዕለታዊ ናብራ ምርጋእ ናብ መረበቶም ዝተመለሱ ተመዛበልትን ውዕል ፕሪቶሪያ ብሰላማዊ መንገዲ ሙሉእ ክትግበርን እምበር ካብዚ ወፃኢ ነቲ ድላይ ኩናት ዝኾነ ናይ ውድብ ጉጅለ ድሌት ብምስዓብ መግለጽታት ምውፃእ ንህዝቢ ትግራይ ተወሳኺ መከራ ካብ ምሕላፍ ሓሊፉ ዝጠቕሞ የልቦን ክብል ማሕበር ሰሜን ኣሜሪካ ተናጊሮም ኣለዉ። እዚ ማሕበር እዚ ኣብ ክንዲን ሰላምን ንህዝቢ ትግራይን ዘድሊ ዘላቒ ዕረፍትን ምውጋን ነቲ ናብ ካሊእ ዙር ህሊቃትን ኩነታትን ዘምርሕ ዘሎ ናይ ህወሓት ፖለቲካ መስመርን ድሌትን እዩ ዘድግፍ ዝገልጽን ዘሎ። እቲ ብሽም ደጋፍ ህዝቢ ትግራይ ሓገዝ መኸተ ወይ ሰብኣዊ ሓገዝ እናተባሃለ ካብ ዲያስፖራ ዝእከብ ቢልዮናት ዝቑፀር ገንዘብ ከመይ ከም ዝኣቱን ካበይ ከም ዝውዕልን ዘረኣይ ናይ ኦዲትን ግልጽነትን ጸብጻባት ኣይቀርብን። እዚ ሕቡእ ሰራርሓ እዚ ድማ እቲ ገንዘብ ንጥዕና ምግብን ወይ ንወዘተ ኣብ ክንዲ ምውዓል ንወልቀ መራሕቲ እቲ ማሕበርን ጉጅላዊ ናይ ፖለቲካዊ ፕሮፓጋንዳን ይውዕል ከም ዘሎ ዘርድእ ኣማርያ እዩ። ኣብ ባይታ ዘሎ ህዝቢ ትግራይን ኣብዚ ሕዚ እዋን ብጥሜት ብሕፅረት መድሓኒት ብምፍንቃልን ብናብራ ክብረትን እናተሳቀየ እንከሎ እቲ ብስሙ ዝእከብ ገንዘብ ነዚ ናይ ዕለታዊ ናብራ ፀገም ንምእላይ ኣይውልዕን። ኣብ ክንዲ ነቲ ሓፋሽ ህዝቢ ዘድልዮ ናይ ህይወት ኣድህኖም ሓገዝ መሃብ እቲ ባጀት ነቶም ወፃኢ ኮይኖም ኩናት ዝሰብኩን ናይ ፖለቲካዊ ድሌትን ዝፋሕፍሑን ውልቀ ሰባትን ጉጅለታትን ናይ ውልቀ ረብሓን መደባትን ንምስጋን ይውዕለሎም ይኹን ዳ እምበር ስለዚ ማሳኣ ካብዚ ተጠቂሙ ዘይኮነ ወገንተኝነት ጉጅላዊ ኣተሓሳስባን ወፂኡ ብሓቂ ኣብ ጎኒ እቲ ሰላምን ናብራን ዘድሊ ዘሎ ሰፊሕ ህዝቢ ትግራይን ክውግን ካብዚ ንውልቀ ጉጅለ ረብሓን ዘንፀባርቕ ኣካይዳ ክእለ ይግባእ ድማ ተባሂሉሎም። እቲ ማሕበር ተጋሩ ሰሜን ኣሜሪካ ዘውፅኦ መግለጺ እንታይ እዩ ዝብል ድማ ካስገረኩም እየ። ሰፍ ብዘይበለ ጀግንነት መስዋዕትን ህዝብን ሰራዊትን ትግራይ ዝተፈረመ ውዕሊ ፕሪቶሪያ ንኸይትግበር ዘሎን ዘየለን ሽርሕታት ዕንቅፍታትን እንዳፈጠረ ኣብ ልዕሊ ህዝቢ ትግራይ ንልዕሊ 5 ዓመት ሰላሕታዊ ፅንተትን እንዳፈፀመ ዝመፀ ስርዓት ብልፅግና ሎማዓንቲ ሓምለ 25 2018 ኣብ ልዕሊ ሓይልታት ፀጥታ ትግራይ ኣብ ግንባር ሸረሪና መበገሲ ኣልቦ ቁልዕ ወተሃደራዊ መጥቃዕቲ ከፊቱ ኣሎ ክብል ትማሊ ሓምለ ኣብ ዘውፅኦ መግለፂ እዩ። ስርዓት ብልጽግና ንዝሓለፈ 5 ዓመታት ንህዝቢ ትግራይ ብጽሒቱ ባጀት ብምኽላእ መድሓኒትን ነዳድን ዕላውን ናብራ ዘድልዮ ህልቂትን ብምውፃዕ ህዝቢ ትግራይ ማሕበርን ኢኮኖሚያውን ኣገልግሎቱ ንኸይረክብ ብምግባር ብቢልዮን ዝቑፀሩ ገንዘብ ብምፍሳስ ናይ ውሽጢ ሓድቲ ብምዕባብ ሓድነት ህዝቢ ትግራይ ኣፍሪሱ ህዝቢ ንምጽናት ዝገበረ እኩይ ጻዕርን ሃርኮትኮትን ብናይቲ ወረጃ ህዝቢ ትግራይን ደቂ ውሕሉን ኣካይዳ በርዒኑ ከተረፍ ክኢሉ እዩ ክብል ማሕበር ሰሜን ኣሜሪካ መግለጺ ከም ዘውፅአ ተፈሊጡ እዩ። ነዚ መግለጺ እዚ ዝቃወም ሓድሽ መግለጺ ካብ ሓራ መሬት ትግራይ ማለት እውን ትግራይ ሓይሊ ሰላም ከም ዝተባሃወ እውን ተፈሊጡሎም። እዋናዊ መግለጺ ትግራይ ሓይሊ ሰላም ትግራይ ካብ ህዝቢ ትግራይ ንላዕሊ ልምዓት ሰላም ቅሳነትን ዲሞክራሲን ሓርነትን ሩፍታን ዝግብኦ ህዝቢ ክህሉ ኣይክእልን። ይኹን እምበር እዚ መንዳዕታን መጣጠሚ ደምን ዝኾነ ሻዕብያ ጉጅለን ዓሰርተታት ዓመታት ህዝብና ብዝተፈላለየ ስላያታት ቆረንቲ ውድባታትን ሓሊኹ ሒዙ ንዘላቒ ሰላም ኣብ ክንዲ ምስራሕን ዝተወደበ ድራር ዓራር ብምብጋር ወላዲ ብዘይ ቀባርን ጠዋርን ህፃናት ብዘይ ወለዲ ብድኽታምን ከዓብዩን ሃፍቲ ትግራይ ክበርስን ክብሪ እተን እንደባት ዓበይትን ዕሸላትን ደቂ ኣንስትዮ ትግራይ ዘግናኒ ብዝኾነ ፀጥታዊ ዓመፅን ጥቃዕትን ክበፅሕን ሚድናት ክመውትን ክመዛበልን ምግባሩ ከየጣዕሶም ሕዚ ድማ ናይ ጉጅላይ ሕጋዊ ኣፍሉጠይ ብሓይሊ ክምልስ እየ ኢሉ መንእሰይ ትግራይ ግዳይ ክኸውን ንምግባር ምስ ኩሎም ታሪኻዊ ፀላእትና ግብረ ረዕዳውያንን ሸሪኹም ትግራይ ዳግም ዓውደ ኩናት ክትኸውን እሞ ካብ ዝሓለፈ ኩናት ዝተረፈ ጥሪትን ህይወትን መሊኡ ክበረሰ ንምግባር ብሻዕብያ እናተመርሐ ንኩናት ይህንደድ ከም ዘሎ ዓለም ብዓለማ ዝፈለጦ ተሓቂ ኮይኑሎም እንሆ ትማሊ ድማ ውሽጣዊ ዓቕምታት ትግራይ በቲኑ ግድማውን ፀረ ህዝብን ትግራይ መንግስታትን ጉጅለታት ኣሚኑ ብናይ ባዕሉ ተበገሰ ብምዕራብ ትግራይ ፍሉይ ቦታ ሸረሪና ውግእ ብምጅማር ዝተወሰደ ናይ ፀረ መጥቃዕቲ ስጉምቲ ዘሕፍር ስዕረትን ተጓልቢቡ እቶም ናይቲ ጉጅለ መግለልቲ ዝኾኑ ነበር ትዲኤፍ ዕጡቃት በበዝሒ ግዳይ ኮይኖም ወተሃደራዊ ናውቶምን መሳሪሖምን ራሕሪሖም ተበቲኖም ኣለዉ። እዚ ጉጅለ ገበን ካብ እንግዳዕ ህዝቢ ከይተኣለየ ከም ተጋሩ ሰቃይና ከብቃዕ ይኽእልን ስለዝኾነ ሕዚ ጀሚርዎ ዘሎ ኩናት ምሕፀሪ ዕድሚኡ ክኸውን እቲ ጉጅለ ገበን ንሃለዋት ክብል ዝወልዕ ሓዊ ቦይኑ ክሳሕና ብምግባር ኣብ ዝሓፀረ ግዜ ከነኣልዮ ምእንታን ብፅሒትና ክንዋፃ ይብል ዋና ትሕዝቶ እቲ መግለጺ። ባርከስ ካብዚ ብምቕጻል ድማ ብጣዕሚ መሕዘኒ ዝኾነ ዜና ኣብ ከተማ መቐለ ሰሜን ክፍለ ከተማ ቁሸት ላጪ ዝኾነ ሓደ ሓውና ተቐቲሉ ከም ዝተረኸበ ተፈሊጡሎ። ኣብ መቐለ ሰሜን ክፍለ ከተማ ቁሸት ላጪ ቀጠና ዓዲ ምስጋን ብርሃን ካሳይ ተኽለ ዝተባሃለ ንነብሱ ንምቕያር ብሽፍርና እናሰርሐ ዝነበረ መንእሰይ ሽፋቱ እቲ ድሕሪ ጉጅለ ግፋ ክንገፈካ እንትብልዎ ብድሌተይ ተኾይኑ እምበር ብግዳጅ ኣይግፈፍን ብምባሉ ሎሚ ንጉሆ 26 ሓምለ 2018 ዓ.ም ኣብ ቀጠኑ ዓዲ ምስጋን ላጪ
መግለጺ ኣብ ዕሸል ዕድሚኡ ረሽነሞ ኣለዉ ህዝቢ ትግራይ እዚ ጸረ ሰላምን ዓሌታውን ጉጅለ ብኹሉ መዳይ ስለዝተሰዓረ ሰላማዊ ሰባት ይቐትል ከም ዘሎ ፈሊጥካ ኩልኻ ናብ ሓራ መሬት ክተት ክብል ድማ ጻውዒት ናይቲ ክፋል መግለጺ እዩ ባርከስ ክቡራትን ፍትዋትን ተኸታተልትና ንሎሚ ዝሓስኩልኩም ዛዕባታት ዘም ክትሰምዑም ጸናሕኩም ይመስል ነይሮም ክሳብ መወዳእታ ሓቢርኩም ልምጽናሕኩም እንዳመስገንኩም ቅድሚ ምውጻኹም ግን እዚ ቻናል ንኸዓቢ እዚ ቪድዮ ድማ ናብ ኋላትና ክበጽሕ ላይክ ሼር ኮመንት ብዓቢ ድማ ሳብስክራይብ ከይገበርኩም ከይትወጽኢኹም